ብጣዕሚ ጽቡቕ። ሕራይ ፊሊሞን፣ እንታይ ክትብለና ትኽእል? ኦኬ። ምኽንያቱ ኣብዚ ናይ ዕዳጋ ሓሙስ ከበግሰካ ይኽእል እዩ፣ ካብ ሽም ጀሚርካ። ስለዚ ብናትካ ተመክሮ እንታይ ኦኬ፣ ብናተይ ተመክሮ እኳ ኩሎም ዓበይቲ ተጻወትቲ እዮም ዕዳጋ ሓሙስ። ዕዳጋ ሓሙስ ብኩዕሶ ዳርጋ ካብ ካልእ ከባቢታት ሽዑ ኣብቲ ግዜ እቲ ማለት እዩ ኣዝዮም ብዙሓትን ብሉጻትን ተጻወትቲ እዮም ነይሮማ። በዓል ሰላም ቢኒ፣ ኤፍሬም ተወልደ፣ ኩሩፍ፣ በዓል ኤሳው፣ ዳንኤል ቺና፣ ወዲ ልጫው ንባዕሉ፣ በዓል ካራ፣ ከምዚ እንዳበሉ እዮም ናቶም ክሳይ እንዳርኣይና ዓቢና። ኣነ ብፍላይ ኣብታ ኣብ ደገ ናይ እንዳስላሴ ዝነበረት ገዛ፣ እቲ እንዳስላሴ መሊኡ ኣብታ ንእሽተይ ሜዳ ናይ እንዳስላሴ እዮም ዝፃወቱ ነይሮም። ስለዚ ነዚ እየ እንዳረኣኹ መፅየ። ካብኡ ሕሉፍ ሓሊፉ ዓበይትን ንኣሽቱን ገዛውቲ ንፃወት ነርና። ሰላም ቢኒ ምሳና ኩሉ ግዜ እዩ ዝኣቱ። ምስቶም ንኣሽቱ ምስቶም ንኣሽቱ ተባሂሉ ማለት እዩ። ሽዑ ዝክረኒ በዓል የማነ ሸያብ፣ የማነ ሸያብ ዳኛ እዩ ዝኸውን ኩሉ ግዜ። እቶም ገዛውትና ዓበይቲ ከዓ ኣብ ዲቪዥን ኣይበፅሑን ደኣ እምበር ኣዝዮም ብሉፃትን ንፉዓትን እዮም ነይሮም። ኮሮርን ሰላም ቢንን ግን ምሳና ኣትው ነይሮም። ንሶም እዮም ኣብ ዲቪዥን ካብቶም ዝቐፀሉ ማለት እዩ፣ ኣብቲ ናትና። ኣማኑኤል ፍረዝጊ ማለት ኣማኑኤል ፍረዝጊ ኮረሪ። ሕጂ እዚኦም ምሳና ኣትው እሞ ንሕና ሰሙን ሙሉእ ኢና ንፃወት፣ እቶም ንኣሽቱ ምስ ባጋርያኖ ምስ ገለ ምለ ንፃወት። ብጣዕሚ ንፉዓት ኢና ነርና ኩዕሶ። መፅያ ንዓና ተሸንፈና ወይ ከዓ ትስዕረና ጋንታ ኣይነበረትን ካብ ካልእ ገዛውቲ ማለት እዩ፣ ኣብቲ ናትና ዕድመ። እመፁና እሞ ንፃወት ንስዕር። እተን ገንዘብ ኣይነጥፈአን ኢና። ሰሙን ሙሉእ በብቅርሺ ነይሩ ሽዑ ፀወታ፣ እተን ገንዘብ ንእክበን። ሰንበት ምስቶም ዓበይቲ ገዛውትና ንክንፃወት ማለት እዩ። እቶም ዓበይቲ ገዛውትና ከዓኒ ናይ ግድን እዮም ክስዕሩ እዮም ዝደልዩ ሰብ። እምበርከስ ሽዑ ክትዝክሮ ከለኻ ናይ ስዋን ናይ ፀባን ተባሂልና ንፍለይ ነርና። እሶም ተፃዊቶም እተን ገንዘብ ሒዞመን ናብ እንዳ ስዋ ክኸዱ ኣለዎም። ኣብኡ ውዒሎም ምስ ሓንቲ ስርኦም ምስ ገለ መለ እዮም ዝኣትዉ ማለት እንዳ ስዋ። ሕጂ ንሕና ንኸይንስዕሮም ክብሉ የማነ ሸያብ እዮም ዝገብርዎ ዳኛ። የማነ ሸያብ ከዓ ኣካል ናቶም ስለ ዝኾነ ንዓና ናይ ግድን ከስዕረና ኣለዎ። ሕጂ ብጣዕሚ እንድዮም ዝበልፁና፣ ግን ንሕና እውን ኣይንሓምቕና። ዋላ ንኣሽቱ ኮይንና ብዓብዩ ካብ በዓል ሰላም ቢኒ ኣቲና ይበልና ምሳና ክንወዳደሮም ኢና ንኽእል ነርና። ብከምዚ እንዳገበሩ እንዳቆሸሹ እንዳበሉ ስዕሩና ነይሮም። ኣነ ዘይዝክራ ሽዑ ሓደ መዓልቲ በረኸት ሓወይ እውን ኣሎ ማለት እዩ። ምስኦም ስለ ዝነበረ ምስቶም ዓበይቲ ኣብ ሓንቲ መዓልቲ ክልቴና ኢድና ተሰይርና ማለት እዩ። ኣብ ሓንቲ መዓልቲ እሱ ናይ ንግሆ ተፃዊቱ ኢዱ ተሰይሩ ሙሉእ መዓልቲ ምስኦም ስዋ ክሰትዩ ውዒሉ ማለት እዩ። ኣነ ከዓ ኣብቲ ገዛትና ኩዕሶ ተፃዊተ ከዓ ኢደይ ተሰይረ። ኣብ ሓንቲ ገዛ ክልቴኹም ኢድኩም ተሰይሩ። ክልቴና ኢድና ተሰይርና። እሞ ከዓ ኣብ ሓደ ትስሕብ ሰበይቲ ነይራ ጋርደን ሆቴል። ኣደይ መን እየን ዝበሃላ? ለተብርሃን ጽናሕ ድኳን ዝነበረ። ድኳን ዝነበራ። ሕጂ ሽም ክሳይ ኮይናትኒ። ክልቲኤን ክሳይ ኣቢላና ሕጂ። ሕጂ ራሻ ገለ መለ ክብሉ ስለ ዝሰምዐት፣ ዋ፣ እዛ ራሻ ናይ ንግሆ ሰሚዐያ። ሕጂ ከዓ ሰምዓ ኣለዋ። ከመይ እዚኣ ገለ መለ ኢላ ሕጂ። ንሕና ኣይፈለጥናን እንታይ እያ ትብል ዘላ ገለ ኢልና። ኣነ ምስ ቃንዛይ ገለ መለ ገዛ ኣትየ ሙሉእ መዓልቲ ውዒለ፣ በረኸት ከዓ ኢዱ ተሰይሩ ኣክንዲ ንገዛ ዝመፅእ ገዛውቲ፣ እቲ ፍቕሪ ናይ ገዛውቲ እየ ዝብለካ ዘለኹ ሕጂ። ተረዲእ። ሙሉእ መዓልቲ ስዋ ክሰትዩ ውዒሎም ምሸት ተጠማጢሙ መፂኡ ኢዱ። ማዘር ምስ ረኣየት ብጣዕሚ ሰንቢራ። ሕጂ ማዕረ ከምዚ ነይሩ ማለት ናይ ገዛውቲ፣ ካብኦም ኢና ወሪስናዮ ኩሉ እቲ ክሳይ ማለት እዩ። ንዖም እንዳርኣና ዓቢና፣ ንዖም ማቃ እንዳገንሑና ኢና። በዓል ሰላም ቢኒ ሕጂ ንዓይ እንዳገናሓኒ እዩ ዓብዩ። ማለት ኩሉ ግዜ ከዓ ምሳና ስለ ዝኣቱ፣ ኣነ ብተፈጥሮይ ናይ ፀጋም ተፃዋታይ ኣይኮንኩን። የማነ እየ ዝፃወት። ፀጋም ግን ኣብቲ ሽዑ ደስ ዝብለካ ምሕሪ ፀጋማይ ተፃዋታይ እንድሕር ርኢኻሲ ንዑ ክትመስል ትደሊ። ሕጂ ነታ የማን ሓዲግካ ነታ ፀጋም ኢኻ ክሳይ ትገብራ። ሕጂ ኣብቲ ሽዑ መጀመርታ ዝፈታተነሉ ዝነበርኩ ነታ ፀጋምቲ እግረይ ኣብ ገዛውትና እንዳተፃወትና ከለና እሱ ንገዛ እሱ ሰላም ቢኒ ምሳይ ኣብ ሓንቲ ጋንታ ስለ ዘሎ ይርእየኒ እሞ መፂኡ ፀሪፍኒ። እንታይ ክትገብር ብፀጋምካ ትሕዛ ኣላ? ኪድ እስከ በቲ ዝለመድካዮ የማን ተፃወት። ሕጂ ሓዲገያ ማለት እዩ ሽዑ ከምኡ ምስ በለኒ። ከምዚ ስንባደ እዩ ገብረልካ። ሓዲገያ ኖርማል ብክስታይ። ግን እቲ ፀጋም ድሌት ስለ ዝነበረኒ ነታ ፀጋም ኣማዕቢለ ክስታይ ክገብር ክኢለ ማለት እዩ። ስለዚ ከምዚ ዝገብሩ ኣሕዋት እዮም ነይሮምና። ኣዝዮም ብሉፃትን ደስ ዝብለካን ነዚኦም እንዳረኣና ስለ ዝዓበና ንሕና እውን ናትና ክስታይ ክንገብር ኢና ማለት እዩ። ከምቲ ኣቐዲመ ዝሓተትክዎ ንዓብዳት፣ ታሪክ ከ ነይርካ ዶ ቅድሚኦም ዝነበሩ ደቂ ዕዳጋ ሓሙስ ከምዚ ነይሮም እቲ ናይ ሰፈር ዘዕለል ወይ ካብ ዘዕልሉኻ እንድሕር ኣለዉ እስከ ካብ ብዕላል ትፈልጦ ታሪክ፣ ምክንያቱ ክስነድ ዘለዎ ዘሎ፣ ምክንያቱ ከምዚ ኣቐዲመ ክገልፀልኩም ዝፀናሕኩ ሪምና ሜድያ ስፖርት ቻነል ታሪክ ኩዕሶ እግሪ ወይ ታሪክ ስፖርት ሃገርና ንምድህሳስ ከምኡ ንምስናድ እያ ነቒላ ዘላ። ስለዚ ኣካል እሱ ስለ ዝኾንኩም ከ ብተደጋጋሚ ዝሓተካ ኣለኹ። እዋ፣ ታሪክ ንሰምዖ ነርና ኢና። ብኣካል ኮ ከነርክበሎም እንተዘይከኣልና ግን ንሰምዕ ነርና ኢና። ኣዝዮም ሓያላት ተፃወትቲ ከም ዝነበሩ፣ መንግስተ ሰማይ ዋርሶ ካራ ካብ ናይ ቀበሌ ሓዲጉ ምስ ጋንታ ኣልታሕሪር ኣትዩ ከም ዝነበረ፣ ኪሮስ ንባዕሉ ኣብኡ ስለ ዝውዕል ነበረ። ኪሮስ ኢትዮጵያዊ ሓፂር ጋንታ ኣልታሕሪር ከም ዝነበረ፣ ካልኦት ንሕና ሽዑ ከነርክበሎም ዘይከኣልና ተፃወትቲ እውን ነይሮም። ግን ንዕኦም ከምዚ ነይሩ፣ ከምዚ ንፉዕ፣ ሕጂ ናይ በዓል ተፈራ ከምዚ ትብሎ ዘለኻ ኩሉ ግዜ እዩ ዝግለፅ። ተፈራ ጥራይ ኣይኮነ እውን ኪሮስ፣ መን ይሃበኒ፣ ኮሮሪ። ኮሮሪ። ኮሮሪ ዓብዪ። ገና ንዕኦም መልክዖም ሓድሽ ኣበራ ማለት እዩ። ንዕኦም መልክዖም ከይረኣና ከለና ሲ እቲ ሽሞም እዩ ቀዲሙና ንዓና። ብጣዕሚ ሓያላት ተፃወትቲ ከም ዝነበሩ፣ እቲ ሕጂ ዝረኣዩ ዝነበረ ዘሎ ማዕቢሉ ኩዕሶ እሶም ቀደም ይገብርዎ ከም ዝነበሩ ነዚኦም እንዳረኣና ኢና፣ እንዳሰማዕና ነቶም ዝረኣናዮም ገዲፍካ ማለት እዩ። ስለዚ ታሪክ እምበር ኣለና ብጣዕሚ ናቶም። በቃ፣ ብጣዕሚ ፅቡቅ፣ ደስ ዘብል እዩ። ኣዝዩ ቃለ መሕትትና ኣዝዩ ደስ እዩ ዝብል ዘሎ። ብምቕፃል ዓብዱ፣ ናብ ኣልታሕሪር ኣትየልካኒ ኣብ መንጎ ዘቋረፅናያ ዕላል ነይራ። ከመይ ጌርካ ኢኻ ኣቲኻ? ተገዚእኻ ዲኻ ኣቲኻ? ከመይ እታ ኣተዋኻ ንኣስታት 19 ዓመት ዝተፃወትካላ ዓባይ ክለብ ኣልታሕሪር? ኣብቲ ዳርጋ ምስ ኣልታሕሪር ኣብቲ ሳልሳይ ካልኣይ ዲቪዥን እንዳፃወትኩ ከለኹ ዳርጋ ምስኦም የጀመሩ ነይሮም ትሬኒንግ። ኩሉ መዓልቲ እየ ዝመፅእ የሪኦም። ሕጂ እቶም ኣሰልጠንቲ ወዲ ኣርባዕተ ማለት እዮም ይዛረቡኒ ከምዚ ሕራይ ገለ ኢለ እዮም። ሕራይ ኢለ ግን እቲ ቶርናመንት ናትና ኣይተወደአን ነይሩ። ቶርናመንት ናትና ኣይተወደአን። ምስ ተወደአ ሽዑ ኣብ መንጎ ሽዑ ሓይሊ ኣየር ክብሮም ማለት እዩ ኣንቶኒዮ ኮይኖም መፂኦም ምሳና ክትከይድ ኢኻ ክትፃወት እያ። እዚ ዝፈረምክዎ ነገር የለን ምስ ኣልታሕሪር። ሕራይ ኢለ ከዓ ምስኦም ከይደ። ምስ ሓይሊ ኣየር። ሓይሊ ኣየር ከይደ። ሕጂ ሓይሊ ኣየር ናብኡ ንክትኣቱ ፍቂድካ ኢኻ ትኣቱ። ምስ ክብሮም እዩ ሒዝና ኣትዩ። ቀዳመይቲ ፀወታ ክስታይ ገይሮምኒ ሕራይ ኢሎም ወዲእና ምስኦም። ሕጂ ኣብኡ ግን ብውሽጠይ ኩሉ ግዜ ናይ ኣልታሕሪር ኣላ። ድሌት ኣለካ፣ ህፃንካ ዘዕበየትካ። እወ። ክስታይ ገበርክዋን ግን ወጀሌ ሕጂ ዘሎ እሱ ነይሩ ናይ ባና ተፃዋታይ ኮይኑ ንሱ ከዓ ብንእሽቱ እዩ ዝኣቱ ዘሎ ናብኡ። ክስታይ ምስ ገበርና ትሬኒንግ ገይረ ፈትዮምኒ፣ ክብሮም ክንውዲና ኩሉ ገለ ኢልኒ። ሕራይ ኢለዮ። ሓንቲ ነይራ ግን ኣብቲ ሽዑ ጉልበት ኣይነበረን። ጋንታ ሓይሊ ኣየር ኣዝያ ናይ ጉልበት ተፃወቲ እዮም። ዝኾነ ጋንታ ክስታይ ዝገብራ እዩ። ኩሎም እዮም ናይ ጉልበት። በዓል መዓሾ በርሀ ኣለዉ፣ ዳምባ፣ ወዲ ጨጎራ፣ እዚኦም ረእዮም። ኣነ ኣብቲ ግዜ ክንዲ ሓቂ ዘረባ እቲ ትሬኒንጎም ከቢድኒ፣ እቲ ፊዚካል እዩ። ኣብቲ እዋን እቲ መን እዩ ኣሰልጣኒኦም ዘሎ? ክብሮም። ክብሮም እዩ ዘሎ። እቲ እሱ ከቢድኒ ኣሎ። በዚ ከዓ እቲ ናይ ኣልታሕሪር ገና ኣይ ክስታይ ኣይወፀልካን ኣብ ውሽጥኻ ዘሎ? ኢለ ሽዑ ክስታይ ገይረ። ከምዚ ሕጂ ከዓ ምሻሎ እቶም ንገዛውቲ ካብኡ ዘለዉ ከዓ ይመኽሩኻ እዮም ምሻሎ። ኣልታሕሪር ዋላ ኣብቲ ኣካይዳኡ ፅቡቕ ነይሩ ክኸውን ይኽእል እዩ። እሶም ሕጂ ከም ተፃወቲ ጥልቕ ኢሎም ስለ ዝፈልጥዎ ኣይተዕብየካን እያ እዛ ጋንታ ገለ ገለ ይብለካ። እንታይ እዩ? እሶም እዮም ዝፈልጥዎ። ኣይትፈልጦን ኢኻ። ግን ዓበይቲ ገዛውቲ ከዓ ዝኾና ክሰምዖም ኣለካ ኢለ እየ ከይደ። እዚኣ ልበይ ድረግኣለይ ጋንታ ኣልታሕሪር ዝፀወት ኢለ ሽዑ ምስ ተመለስኩ ሽዑ ኣልታሕሪር እቶም ኣሰልጠንቲ እቶም ናቶም ልኡኻት መፂኦም ገዛ በቃ ኣልታሕሪር ክውድእ እየ። እንታይ ፀገማት ኣለካ? እንታይ እዩ እንተ ናይ ወረቐት ክስታይ ገይራትኒ ሽዑ ወዲኤ ኢለቨንስ ኣብ ሓደ ቦታስ ክሕዝ ኣለኒ ማለት እዩ። ገና ተምሃራይ ኢኻ ዘለኻ ንስኻ ናይ ዲቪዥን? ትምህርቲ ወዲኤ ኣለኹ ብሰዓት። ወዲእካ ኣለኻ። ትምህርቲ ወዲኤስ ክኸይድ እዩ ዝግባኣኒ ነይሩ፣ ግን ኣይከድኩን። ኣይከድካን ማለት ከዓ ሓደ ቦታ ክትሕዝ ኣለካ። ኣልታሕሪር ሽዑ ከምኡ ምስ በሉኒ እዚኦም ከምዚኦም ካብዚ ሕጂ ፀገም ዝበሃል የልካ ኢሎም ኣልታሕሪር ኣብኡ ካብ ዳርጋ 2003 ናብ 4 ገፁ ምስ ጋንታ ኣልታሕሪር ተፃዊተ ማለት እዩ። ብኽንደይ ኢኻ ፈሪምካ? መፈረሚ ነይርዎ? ከመይ ሽዑ ኣይ ንሕና ሓቂ ዘረባ ከም ዝበልኩኻ እታ ጋንታ ስሩዕ ቅርፂ ዘለዋ ጋንታ ኣይኮነትን ነይራትና። ሲልካ ትደጋገፍ ግን ኣዝዮም ብሉፃት ከዓ ኣብቲ ናይ ጋንታና ከዓ ነይሮም ከመሓድሩ ዝኽእሉ። ብሳለዎም እያ ትኸይድ። ከም ዝብለካ ከዓ ኣለዉ ከዓ ካልኦት። ኣብታ ሰዓት እያ ግን ኣነን ካልኣይ ሰሎሙን ማለት ሰሎሙን ከበደ ሬገል ኢና ካብታ ጋንታ ንወፅእ ዘለና። ክንወፅእ ከዓ ኣለና። ምክንያቱ እታ ጋንታ ንዓና ዋላ ዕብያትና ግን ኣብቲ ሰዓት ምሳኣ ክንፃወት ኣይንኽእልን ኢና። እቲ ናይ ምሻጥ ዝበልካዮ ግን ኣይ ቲንክ ኣይሃብዎምን ገንዘብ። ዋላ ዝኾነ ንብረት፣ ዕጥቂ ዕጥቅን ገለ። ስፖርትን፣ እዚ ናይ ስፖርት ዕጥቅን ግን ሂቦምዎም ሽዑ። ሂቦምዎም፣ ፅቡቅ። እቲ ነታ ጋንታ ማለት እዩ። ብኸምዚ ናብ ጋንታ ልተሓገዘ ጌርና። በቃ ብጣዕሚ ፅቡቅ። ፊሊሞን፣ ናብ ድሕሪት መሊስ ኢለ ክሓተካ፣ ክለብ ናፅነት ወይ ከዓ ቤት ትምህርቲ ናፅነት ካብተን ኣብ ህይወትካ ዓቢ ፅልዋ ዝገበረት ጋንታ እያ። ከምኡ እውን ኣብዚ ክጥቀስ ዝግብኦ ሰብ ኣሎ፣ መምህር ሙሳዝጊ ማለት እዩ። ስለዚ ተራ ናይ ሙሳዝጊ ከመይ ነይሩ? ካብታ ክለብ ናፅነት ትበሃልካ ናብ ዝተፈላለዩ ጋንታታት ኢኹም ሰጊርኩም። ንኣብነት ሰለስተ ክለባት ክትጥቀሳ ክእላ፣ ካብአን ናብ ተሓሪር ኣላ፣ ናብ ተሓሪ ዝኸድሉ፣ ናብ ሓይሊ ኣየር ዝኸድሉ፣ ከምኡ እውን ናብ ንስኻ ትርከቦም ናብ ቢራ ዝኸድሉ። ስለዚ ከመይ ጸኒሑ? ኦኬ። ቅድሚ ናፅነት ሳልሳይ ዲቪዥን ምስ ሓዝሓዝ ትበሃል ጋንታ እያ ነይራ ኣነ። እዚ ከዓኒ ገዛውትና ኩሎም ኣብኣ ስለ ዝነበሩ በዓል መድሃኒ ቸንቸሊና፣ ኣጀንተ፣ ሸቃ፣ ሓደ ሓወይ እውን ነይሩ ወዲ ሓትነይ ዋልያ ዝበሃል ሮቤል። እዚኦም ኣብ ጋንታ ሓዝሓዝ እዮም ነይሮም። ንዓይ እውን ቀረባ ገዛውተይ ሰብ ስለ ዝኾኑ ካብ ማይ ተመናይ፣ ካብ ፓራዲዞ፣ ካብ ሓዝሓዝ፣ ካብ ዕዳጋ ሓሙስ፣ ካብዚአን ኣርባዕተ ዝተዋፅኡ እዮም እዚኦም ጋንታ። እስካንዲኔቪያ በፂሖም ምስ መፁ ክልተ ተፃወትቲ ካብታ ጋንታ ንኣስመራ ቢራ ኣትዉ። እዚኦም ከዓ ቸኦልን ሸቃን ማለት እዮም። ኣጀንታ ከዓ ከም ምስኦም እንዳገበረ ንእሽተይ ዋላ ነብሱ ገለ መለ ክሳይ ስለ ዝነበሮ ምሳና ንክፃወት ኣፍቂዶምሉ ማለት እዮም። ሕጂ መድሃኒ ቸንቸሊና 97 እዩ ዝከባቢ መስለኒ፣ 97፣ 98 ይረኽበኒ እሞ ፊሊ ምሳና ዘይትኣቱ ንዓና እዩ ዶ ገለ ብለኒ። ሕጂ ብእምነት እዮም ከምኡ ኢሎሞ ማለት እዩ። እቲ ወዲ ቸንቶ እዩ ዝበሃል ነይሩ ኣሰልጣኒ ሽዑ፣ ማለት ጥርናፍ ናይታ ጋንታ ኣንጎሶም ዳኛ፣ መስመር ዳኛ፣ ኢንተርናሽናል ዳኛ ከዓ ናቶም ኣሰልጣኒ ነይሩ። ድሓር ግን ቦታ ናይ መምህርና መምህር ስለ ዝነበረ ስለ ዝቐየረ እታ ጋንታ ወላ ሓደ ሰብ ኣይነበራን ኣሰልጣኒ። ጠርናፊ ግን ወዲ ቸንቶ ስለ ዝነበረ ንፉዓት ትብሎም ተፃወትስ ሒዝኩም ምፁ ኢሎሞም ክልተ ተፃወትቲ። እንጂ ኣጋጣሚ ንዓይ መድሃኒ ቸንቸሊና ማለት እዩ ንዓና እዮም ምሳና ጀምር ገለ ብለኒ። ኦኬ ኢለ ወላ ሓንቲ ትፍትኖ ትሬኒንግ የለን። ፈሊጡ ስለ ዝወዘን ዘለና እየ ማለት እዩ ምስኡ ተዛሪቡ። ሽዑ ዘይትርስዓኒ ካልኣየይ ብካልእ ከዓ መን መፂኡ? ማትሶላ፣ ፍሊሞን ማትሶላ። ፍሊሞን ማትሶላ። ክልቴና ኣብ ሓንቲ ኣጋጣሚ ኣብ ሓንቲ ጣውላ ፈሪምና ማለት እዩ። ኣይረኣይናን ከመይ ዓይነት ተፃወትቲ ምዃንና ኣይተፈተናን። ግን በቶም ተፃወትቲ እምነት ስለ ዝነበሮም ንፉዓት ተፃወትቲ ምፅኡ ስለ ዝበሎም ነዞም ክልቴና ምስኦም ኣወዲኦምና ማለት እዩ። ኣጋጣሚ ሽዑ ዮናስ፣ መምህር ዮናስ ኣብኡ ሓለፋ የለን፣ ፈሪምካ። የለን። በቃ ናይ ገዛውቲ ንመጀመርታ ግዜ ኢኻ ትኣቱ ዘለኻ ሽዑ ሳልሳይ ዲቪዥን። ዮናስ፣ መምህር ዮናስ ሓዝሓዝ ማለት እዩ። ሽዑ እዩ ነታ ጋንታ ዝርከባ ዘሎ ማለት እታ ጋንታ ሳልሳይ ዲቪዥን ምልእቲ ጋንታ ናብኡ እሱ ሒዝዋ። ገለ ገለ ተፃወትቲ ከዓኒ ሰለስተ ኣርባዕተ ዝኾኑ ባዕሉ እሱ ወሲኹሎም ማለት እዩ። መምህር ዮናስ ኣብ መረፃ ተፃወትቲ ኣዝዩ ብጣዕሚ ንፉዕ ነይሩ። ምስኦም ስለ ዝውዕል ኣብቲ ከባቢ ማይ ተመናይ ከዓ ቤት ትምህርቲ ገዛውቲ ምስታ ማይ ተመናይ ትበሃል ጋንታ ዝነበረት ሽዑ ናይ ስካንዲኔቪያን ገለ መለ ዓብዪ ርክብ ስለ ዝነበራ ናይ ግድን ንዓኣ ክሳይ ክገብራ ኣለዎ። ንሳ ከዓ ከም ሳልሳይ ዲቪዥን ተመዝጊባ ኣሎ። ስለዚ ንዓኣ ክወዳደር ኣለዎ። ሰለስተ ተፃወትቲ ሽዑ ወሲኽልና ማለት እዩ። ግርማይ ሽናሽ ገረሞ፣ እፍነ ዝበሃል ከዓ ነይሩ። ነዚኦም መሊኡ ከም ሳልሳይ ዲቪዥን ኣብኡ ተፃዊትና ሓንቲ ዓመት ማለት እዩ። ኣብዛ ሓንቲ ዓመት ዝተፃወትናላ ቀዳመይትን ካልኣይትን ኮይና ካብ ምድብና ሓሊፍና ኣርባዕተ ጋንታ፣ ክልተ ጋንታ ሽዑ ናብ ካልኣይ ዲቪዥን ዝሓልፋ። ኣብዚ ዝተኻየደ ግን ክንሓልፍ ኣይከኣልናን፣ ሳልሰይቲ ወፂና። እታ ጋንታ ኩላ ፋሕፋሕ ኢላ ማለት እዩ። ኩላ ተፃወቲ ዳርጋ ናብ ቀዳማይ ዲቪዥን ከይዳ። ሽዑ ሓሙሽተ ተፃወቲ፣ ሰሎሞን ዑንቃይ፣ ግርማይ ሽናሽ፣ ማትሶላ፣ ማጁ። ኣነ ሓሙሻዮም ጋንታ ምድላው ምግቢ ሽዑ ዝነበረት ንሓሙሽቴና ስለ ዝደለየትና ናብኦም ከድና ማለት እዩ። ሓሙሽቴና። ሕጂ ተሸይጥኩም ዲኹም ትኸዱ ዘለኹም? ተሸይጥና። ብኸመይ መልክዕ? ኦኬ። ሽዑ ተሸይጥና ንኸይድ ኣለና። ሕጂ ክንደይ ምዃኑ ገንዘብ እኳ ክትፈልጦ ኣይትኽእል ኢኻ። ምስ ኣሰልጣኒ ስለ ዝዛረቡ ንስኻ ትሓቶ ወላ ሓደ ነገር ከኣ የለን። ዝረባሕኩሞ ነገር ንስኻ የለን። ከመይ ጌርካ ምስ ዓበይቲ ጋንታ ትኣቱ? ኣብቲ ግዜ እቲ ንኣሽቱ ኢና። ካብ ሳልሳይ ዲቪዥን ኢኻ ንስግር ዘለና። እሺ። ከመይ ጌርና ምስኦም ንኣቱ? መዓስ ዓመተ ምህረት ክኸውን ኣሎ እዚ? እዚ 99። 99። 99፣ ከመይ ጌርካ ምስ ዓበይቲ ጋንታ ትጥርነፍ ስለ ትብል ወላ ሓንቲ ትሓቶ ነገር የለን። ሓሙሽቴና ናብ ሃይለ ዱባይ ነይሩ ሽዑ ኣሰልጣኒ። ካልኣይ ኣሰልጣኒ ኸኣ ናይ ቴክኒክ በረኸት ዘሚካኤል ነይሩ። ነብሲ ይምሓሮ በረኸት ዘሚካኤል። ነብሱ ይምሓሮ። ኣዝዮም ዓበይቲ ተጻወቲ እዮም ነይሮም ሽዑ። ሕጂ ክትሪኦም ከለኻ ንሕናስ እንቋዕ ኣብዚኦም ዝነበሩሉ ተጻወቲ ረኣናዮም፣ እንቋዕ መጻና ወይ ከኣ እንቋዕ ምስኦም ቁሩብ ክሳይ ገበርና ኢኻ ትብል። በዓል ፋፋ፣ በዓል ባሬዚ፣ ሙሴ ጎዳይፍ፣ ሙሴ ብርሃነ። ዮናስ መንግስተኣብ፣ ኢሳቅ በየነ። በየነ፣ በዓል ኮማንዲስ፣ እዚኦም እዮም ነይሮም ማለት እዩ ኣብቲ ግዜ እቲ። ንሕና ምስኦም ሽዑ ንኽንዓቢ እዮም ሒዞምና ከይዶም ማለት እዩ። ሓደ 4 ወርሒ፣ 5 ወርሒ ጌርና ምስኦም ትሬን ማለት እዩ። ኣነ ክሳብ ሕጂ ክፈልጦ ዘይክእል ማለት እዩ። ንዓይ ካብታ ጋንታ ኣትሪፎም ንኣርባዕቲኦም ሒዞሞም ከይዶም ማለት እዩ። ዱባ ሽዑ እንታይ ትብለና ሃይለ ዱባ፣ ምስ ኣሰልጣኒ ኢኻ ክንሰማማዕ ስለ ዘይከኣልና ወይ ንዕኡ ኣሚንካ ምጻያ ወይ ከኣ ካብዛ ጋንታ በቃ ክሳብ ባዕልና ንጽውዓካ ኣቋርጽ ተባሂለ። ኣነ ኣቋሪጸ። ሽዑ ኣይተጻወትኩን፣ ኮፍ ኢለ ንትምህርተይ ጥራሕ ይገብር ነይረ ማለት እዩ። ካብዚ ወረቐተይ ምሃብ ስለ ዝኣበየኒ ዮናስ ፈቲነ ፈቲነ ኣብዩኒ። ንወዲ ክንፉ እየ ዝሰደሉ፣ መምህር ኤርምያስ ክንፉ። ኣዝዩ ንብራዘረይ ዓርኩ ስለ ዝኾነ ጽቡቕ ርክብ ስለ ዝነበረ ምሳና፣ ከምዚ ኢሉ ኣብዩኒ እሞ በጃኻ ገለ ይብለኒ። እሱ ሽዑ ንዓ ሃበኒ፣ ባዕለይ ክሳይ ክገብሮ እየ፣ ንኣዱሊስ ክለብ ክሰዶ እየ ገለ ኢሉ ወረቐት፣ ሽዑ ገና ተምሃራይ እየ ዘለኹ። ወረቐት ሃበኒ ብሎ፣ ኦኬ ኢሉ ህቦ፣ ንኣዱሊስ ሰደኒ ማለት እዩ። ኣዱሊስ ከኣ ኩሎም ዓበይቲ ተጻወቲ እዮም ዘለዉ ሽዑ። ሽዑ ካባና ግን ወዲ ሕድራይ፣ ርእሶም ሕድራይ ካባና ካብቲ ጋንታ ወፂኡ ስለ ዝነበረ ሽዑ ናብ ኣዱሊስ ከይዱ ጸዊዖሞ፣ ንዑ ተኸታተሎ ተባሂሎም ምስኦም ጅምር ትሬን። ክረምቲ እዩ ነይሩ። ኣለም ሰገድ እዩ ኣሰልጣኒ። ኦኬ፣ ጽቡቕ ክሳይ ኣቢሎምኒ ማለት እዩ። ተቐቢሎምኒ። ጽቡቕ ተስፋ ሂቦምኒ ከለዉ፣ ኣጋጣሚ ናይ ዞባታት ውድድር ነይሩ ሽዑ። ንደቀምሓረ ክጻወቱ ኢሎም ከይዶም። በቃ እሶም ምስ ከዱ፣ ድሓር ምስቲ ዕድመ፣ ምስኦም ደረጃ ናይቲ ዕድመ ናተይን ኣዝዩ ገፊሕ ዕድመ ስለ ዝነበረ፣ ክቕጽል ኣይከኣልኩን፣ ባዕለይ ገዲፈዮ ማለት እዩ። ካብዚ ሽዑ ምስ ጋንታ ናጽነት ዝኸድኩሉ ክኣቱ ኢለ ምስኡ ኣይኮንኩን ከይደ። እታ ጋንታ ካልኣይ ዲቪዥን እያ ነይራ። ኣነ ከኣ ደው ኢለ ነይረ ካብ ኩዕሶ። ኣብቲ ናጽነት ሰንበት ሰንበት ይጻወቱ ስለ ዝነበሩ ትሬኒንግ፣ ብራዘረይ ከኣ ኮሚተ ናቶም ምስ ሙሳዝጊ ጽቡቕ ርክብ ነይርዎ። ሙሳዝጊ እውን ንዓይ ኣብ ናይ ትምህርትታት እሱ እዩ ዳርጋ እዚ ክሳይ ገይሩኒ ኣዕብዩኒ። ካብ ናይ ጁኒየር ገለ መለ ጀሚሩ ማለት እዩ። ሕጂ ሓደ መዓልቲ ዋዕታ ምሳኻ ዶ ክኸይድ ክጻወት ገለ ምስ በልኩ፣ እንታይ ነገር ኢሉኒ። ኣብኡ ምስ ከድኩ ሽዑ ተጻዊተ ገለ መለ፣ ሙሳዝጊ ንዓ ብለኒ ሽዑ ማለት እዩ። ኣብታ ኦፊስ ወሲዱ፣ ወላ ሓንቲ ዘረባ የብላ። ታሴሪኖ ኣምጺኡ፣ እንካ ኣብዚኣ ፈርም ኢሉኒ። እዋ፣ እንታይ ትብል ኣለኻ? ከመይ ኢለ ፈርም? ፈርም ደሓን ካብ ኮፍ ትብል፣ ኣብ ዝደለኻዮ ክሳይ ሽዑ፣ ኣብ ዝደለኻዮ ክወጽእ እየ ካብ ዝበልካኒ፣ ኣነ ወላ ሓንቲ ሓውኻ ስለ ዝኾንኩ፣ እሲ ኢለ ክሳይ ክገብረካ እየ። ንሕጂ ግን ምሳይ ተጻወተለይ ሓግዘኒ ብለኒ። ብዘይሓሰብክዎ ማለት እዩ፣ ሽዑ ማለት እዩ። ምስኦም ወዲኤ ማለት እዩ፣ ፈሪመ። ኣጋጣሚ ምስኦም ክፍትን ኢለ ይኸድኩ፣ ነታ ትሬን ክሳብ ክገብር ኢለ ከይደ። ኣብኣ ምስኣ ወዲኤ፣ ሳልሳይ ዲቪዥን፣ ካልኣይ ዲቪዥን እዮም ነይሮም። ካልኣይ ዲቪዥን ቀዳመይቲ ወጺና፣ ንቀዳማይ ዲቪዥን ሓሊፍና ማለት እዩ። ኣብ ቀዳማይ ዲቪዥን ከኣ ተጻዊትና ምስቶም ዓበይቲ፣ ሽዑ ኩለን ዓበይቲ ጋንታታት እየን። ንዐን ክትብደና ኣይትኽእልን ኢኻ፣ ነተን ዓበይቲ ጋንታታት ኣዝዮም ብሉጻትን ንፉዓትን ስለ ዝነበሩ፣ ክንብድሆም ኣይከኣልናን፣ ካብተን ዝተርፋ ኮይነን ማለት እዩ። ካብኡ ሽዑ እታ ጋንታ ኩላ ጋንታታት ዓበይቲ ይደልይወን ስለ ዝነበሩ፣ ሓሙሽተ ንሓይሊ ኣየር፣ ሰለስተ ንኣስመራ ቢራ፣ ክልተ ድዮም ገለ ከኣ ናብ ኣልተሓድ ከይዶም ማለት እዩ። በዚ ሽዑ ናብ ኣስመራ ቢራ ዳርጋ ናይ 8,000 ድዩ ገለ መለ ንሰለስተ ሰብ ማለት እዩ። ንኣስመራ ቢራ ክንፍርም ክኢልና ማለት እዩ። ኦኬ። ብሰለስቲኹም ሲ 8,000? ሸሞንተ፣ ጠቕለልቲ 8,000። እወ። ኣብ ሰለስቴና ማለት እዩ። ናባኹም ድዩ ተማቒሉ ወላስ ናብ እታ ጋንታ እያ? ላ፣ ላ። ከመይ እዩ? ወላ ሓንቲ ማለት እቲ ዝመጽእ ገንዘብ ኩሉ ናብ ኣሰልጣኒ እዩ። እወ። ማለት ዘይግብኦም ከ ኣይኮነን፣ ንግብኦም እዩ። እወ። ወላ ሓንቲ ረብሓ የብሎም ካባኻ፣ ወላ ሓንቲ ተውፅኣሎም ይብልካ። ባዕሎም እሶም ኣብ ካልኣይ ስርሖም ከኣ እሞ በቲ መምህራን በቲ ከኣ ንኣኻ ኣሰልጣኒ ኮይኖም ከኣ ኣሊኻ። ካብታ ቁሩብ ዝረኸብዋ ከኣ መግብኻን ገለ መለ እንዳኸፈሉ እንዳ ባዕሎም ካብ ትበልዑ ገንዘቦም። ነይርኩም ዲኹም ኣብ ግዜ ትሬኒንግ ወይ ከኣ ኣብ ግዜ ግጥም? ኣይንበልዕን ኢና፣ ግን ኣጋጣሚ ሓደ ሓደ ግዜ ባዕሉ ሒዙና ከይዱ እሞ እንዳ ፋታ ገለ መለ ኣብልዓና። እዚ ኩሉ እንዳገበሩ ርሂጾም ስለ ዝመጹ፣ እዚ ከማን ውሒዶም እዮም ትብለና። እስኻ ኣይትጥብቶን ኢኻ፣ ከምዚ ሕጂ ኣይኮነን። ሽዑ በቃ እታ ትብህጋ ጋንታስ ከመይ ጌርካ? ኦኬ። ኣረ ሕጂ ንድሕሪት መሊሰ ክሓተካ እየ። ኣብ ምድላው ምግቢ ኣብ ዝኸድኩሉ ግዜ፣ በረኸት ዘሚካኤል ነብሱ ይምሓሮ ሓዊ ቀዳማይ ፕሮፌሽናል ድሕሪ ናጽነት ኣብ ሓዊ ምዕባይ ሓዊ ነይሩ ዮሃንስ ዘሚካኤል እዩ። ናቱ ተራ እንታይ ነይሩ? ዝኽርታት ናቱ እንታይ ኣለካ? እንታይ ትዝክር? እንታይ ክትብለና ትኽእል? ኣዝዩ ብሉጽ ተጻዋታይ ከም ምንባሩ ማንም ናይ ኩዕሶ ቤተሰብ ስለ ዝፈልጦ እየ። እዋ። በረኸት ዘሚካኤል ኣነ ካብቶም ኣዝዮም ዘድንቖም ማለት ገና ብንእሽተይ ከለኹ ምስ ብራዘር ይኸይድ ስለ ዝነበርኩ ካብቶም ደስ ዝብሉንን ዝርእዮም ዝነበርኩን እዩ። ደሓር ጥዕና ክረክብ ኣይከኣለን። ኣብታ ጋንታ ጸኒሑ ድማ እቲ ከም ቴክኒክ ኣሰልጣኒ። ብዙሕ ማዕዳታት እዩ ዝበካ። ብዙሕ ኣይዛረብኒ። ኣብታ ገለ ነገር ዘረኣያ ግን ዝኾነ ሓበሬታ እዩ ዝበካ። ከምዚኣ ግበር፣ ከምዚኣ ግበር። ብጣዕሚ ደስ ዝብለካ እዩ ማለት፣ ከምቲ ቅድሙ ኣይኮነን ነይሩ ሽዑ ምስ ዝነበሮ ናይ ጥዕና ጸገም። ንስኻ እውን ገለ ነገር ካብኡ ክትረክብ ድሌት ህልወካ እዩ፣ ግን ክትረክብ ኣይትኽእልን ምስ ዝነበሮ ማለት እዩ። ናይ ቴክኒክ ነይሩ። ብጣዕሚ በረኸት ማለት ኣነ ከምኡ ምርኣየ ማለት ንዓይ እውን ሓበን እዩ ንዓይ። ምስ ከምኦም ዝኣበሉ ሰባት ኣብቲ ግዜ እቲ ንእሽተይ ክላለይን ናቶም ክሳይ እንዳረኣኹ ክፃወትን ምኽኣለይ ብጣዕሚ ደስ ይብለካ። ብጣዕሚ፣ ብጣዕሚ። ተራ ናይ ሞሳዝጊ ኣይገለጽካለይን እሞ ብሽፉን ኢና ቁሩብ እሺ። ሸፈፍ ኢልና ሓሊፍና። ሞሳዝጊ እንድዒ ንዓይ ኩሉ ነገር እዩ ሞሳዝጊ። ማለት ካብ ጁኒየር ጀሚሩ ማለት እዩ። ሻድሻይ ሻብዓይን ዳርጋ ኣብኡ እየ ኩሉ ተጸጊዐ ነይረ። ባሮንትን ገለ መለን ሒዙኒ ዝኸደ እውን ንሱ እዩ ምስ ዘቦታት። ብዝያዳ ጥቡቕ ርክብ ምስ ብራዘረይ ነይርዎ እዩ። ክሳብ ኣብቲ ላዕሊ ደረጃ ንክበጽሕ ዝገበረኒ ሓደ እሱ እዩ። ብኩሉ እንትንኦ በቃ ብሞራል፣ ብሕውነት፣ ብገለ መለ፣ ብዲስፕሊን እንዳገሰጸ እዩ ማለት። ሞሳዝጊ ማለት ንዘይሪኦ ሕጂ ክሳይ ይኸውን ኣብ ዲስፕሊን ዝነበሮ ክሳይ ብጣዕሚ፣ ብጣዕሚ ሓያል እዩ ማለት። ከም ኣሰልጣኒ ኢኻ ክትደፍሮ ኣይትኽእልን ኢኻ። ዝኾነ ኣክት ናይ ገጽ ከተርእዮ ኣይትኽእልን ኢኻ። ሕጂ ብኸምዚ ስለ ዝነበረ ንሕና ናቱ ምኽርን ናቱን ማዕዳን ሰሚዕና ጥራይ ኢና ንኸይድ ነርና። እቲ ናብ ዓበይቲ ጋንታታት ንኽሰግርን ኣብኡ ኣበርክቶይ ንኽገብር ዝገበረ እውን ንሱ እዩ። ብጣዕሚ እየ ዘመስግኖ በዚ ምኽንያት እዚ፣ መምህር ሞሳዝጊ ስለቲ ኩሉ ዝገበረለይ። ብኡ እየ ተበጊሰ፣ ብኡ እየ ከዓ ናብቲ ዓበይቲ ጋንታታት ኣትየ። በዚ ኣጋጣሚ እዚ ብጣዕሚ ከመስግኖ እደሊ። ሕራይ ዓብዳል፣ ከምቲ ኣቐዲምና ክንገልጾ ዝጸናሕና ናብ ዓባይ ክለብ ኣልታሕሪር ን9 ዓመት ተጻዊትካ፣ ቅድሚኡ ትዝክሮ፣ ቅድሚ ምእታውካ ዝነበረ ናይ ዲቪዥናት ዝነበረ ጸወታ እስከ ገለ ገለ እስከ ጠቕሰልና። እዎ፣ እቲ ሕጂ እቲ ሳልሳይ ሓቂ ዘረባ፣ እቲ ሳልሳይ ካልኣይ ዲቪዥን ተጻኒሕና ኣዝዩ ጽቡቕ ምቁር ወይ ህልኸኛ ምስ ክንደይ ሰባት ዘፋቐረካ ደባእሰካ እዩ እቲ ጸወታ ነይሩ። ናይ ንዕኡ ተጻዊተ ናብዚ ቀዳማይ ዲቪዥን ምምጻእ ብጣዕሚ እየ ዕድለኛ። ሕጂ ከም ዝበልኩኻ ኣብቲ መወዳእታ ካብ ኣልታሕሪር ክወጽእ ከለኹ ከም ኣልታሕሪር በዚ ሓይሊ ኣየር፣ ማይ ኣንበሳ፣ ብርሃነ ረዘነ፣ ሃይለ ዱባ፣ ነዚኦም ኩለን ግን በቃ ከምዛ ዝብለካ ዘለኹ ካልእ የለን። ኣነ ካብ ሰምበል ወፂአ ተፃዊተ ኣይፈልጥን እየ። ብጀካ እቲ ናይ ዲቪዥናት ማለት እዩ። እታ ዝፈልጣ ሓንቲ ትሬኒንግ ክትገብር ከለኻ ኣልታሕሪር። ነዛ ናይ ኣልታሕር፣ ኣልታሕር ኣብቲ ሰዓትቲ ነቶም ገዳይም ብዙሓት ተጻወቲ ክስታይ ገይራ ተጻርየሉ ዝነበረት ግዜ እዩ። ክሳብ 34 ተጻወቲ ሓደሽቲ ንፈተነ ዝመጹ። ንፈተነ ዝመጹ። ኣነ ኣይተፈተንኩ። በቲ ኣብ ካልኣይ ዲቪዥን ከለኹ ዝተረኣኹ ባየ ክስታይ ገይረ። ክንደይ ከምኡ ብምግባራ ጥራይ ግን ኣልታሕር ኣብቲ ሰዓትቲ ማለት እዩ ብዙሓት መንእሰያት ክትረክብ ክኢላ። ካብቶም ዝነበሩ 12 ሰባት ጥራይ እዮም ጸኒሖም ኣብታ ጋንታ። ካብዞም 12 ሰባት እቶም ኩልና ዝመጻና ሓደሽቲ ኢና። ኣጻርዮም ኣጻርዮም ዳርጋ ሓደ ሓደ ግዜስ 36 ሰባት ኣብ ትሬን ንመጻሉ እዋናት ኣሎ። 36። ኣብቲ ሽዑ ከዓ ኮታ ኣይነበረን ናይ ክለባት። ዳሕራይ እዩ ናብ 26 ክለባት ክሕዘን ከም ዘለዎ። ብጣዕሚ ነቲ ኣብቲ ሰዓቲ ኣልታሕር ነቲ ከምኡ ገይራ ክስታይ ምግባራ ዓብዪ ነገር እዩ ጠቒምዋ ነልታሕር። ንነዊሕ ዝበለት መንእሰያት ከዓ ንነዊሕ ዓመታትሲ ተወዳዳሪት እንዳኾነስ ከይዳት እያ ነቲ ግዜ እቲ ብኡ ምግባራ ማለት እዩ። ኦኬ፣ ጽቡቕ። ሕጂ ኣብዚ እዋን እዚ ብውልቅኻ ዝተሸለምካዮ ኣሎ ዶ? ብኮኾብ ጎበል ኣመዝጋቢ? ከም ዝበልኩኻ ኩሉ ግዜ ኣብዚ ናይ 30 ቀዳማይ እዩ ዝሽለም። ኣብዚ ኣይተሸለም። ኣብኡ ኣለኹ፣ ኣብቲ ካልኣይን ኣብቲ ሳልሳይን ኣብ ዓመተ ንዓመት ዝጻወተ ነበርኩ ናይ ሳልሳይ ዲቪዥናት ኣበን ኣለኹ። ሰለስተ ዓመት ካልኣይ። ክንደይ ጎል ኣመዝጊብካ ትዝክሮ? ኦኬ፣ ቀዳመይቲ ዓመት፣ ተዘይተጋግየ ናይ ሓዝሓዝ ጉማሬ እዩ። ሕጂ ሽሙ ኣይዝክሮን እዩ። እሱ እዩ መድሃኔ ወሲድዋ። ጉማሬ። ጉማሬ። መድሃኔ ጉማሬ። መድሃኔ ጉማሬ። ኦኬ። እሱ እዩ፣ ኣነ ካልኣይ ወፅየ። ካልኣይቲ ዓመት ክንደግም ከለና ኸዓ ኣነ ካልኣይ ወፂአ። ሕጂ ከማን ናይ ሓዝሓዝ እጄ ወሲድዋ። ኣብዚ ብዙሕ ነገር ኣሎ፣ መሽ ኣሎ። ሕጂ ዋላ ከም ግዜ ክሳብ ትገብሮ ትኽእል ኢኻ። ተመክሮ ዘለዎም ኣሰልጠንቲ ድሕሪ ግዜ ምስ በዓል እጄ ደቂ ጋንታ ኮይና ኣዕሩኽ ኢና። ስቲል ዋላ ነዕል ትዕልል ኢኻ። እቲ ሓደ ነገር ነይሩ ዝጠቕሞም፣ ንኣብነት ኣብ ዞባ ማእከል ኣሰልጠንቲ ሙስጦፋ፣ ተፉ፣ መኮንን ዘውደ፣ ደምሴ፣ ሞሳዝጊ፣ ዮናስ። ዮናስ፣ እዚኦም ዝስልጥኑ ክሳይ ኩሉ ግዜ ክሳይ ኢኻ ትኸይድ። ናትና ግን ብጎነጽ እዩ። ዝሩዕ ትሬኒንግ የብልናን። ሰባት ሰልጣኒ ዝበልኩኻ ካብቲ መጀመርያና ዳሕራይና ከማን በዓል ኣብርሂለ ኣንቶኒዮ መጺኦም እምበር ተመክሮ ዶ የብሎም እዮም ክሳይ። እንታይ ደሓር ከም እንታይ ገብሩ ነይሮም? ኣብ ጭቕጭቕ ዘለዋ ግዜ ጎል ተኣትያ ነቲ ዘእተዋ ገዲፎም ንእጂ ሓቕፍዎ ነይሮም። ተረዲእካ? ክሳዕ ከምዚ ጌርና ኢና እታ ጎል ወሲድናያ እዛ ንደወሰድኩላስ ኢልናስ ኣዕሊልና ኢና ደጋንታ ምስ ኮና መዳቕስ ኢና ነርና ኣብ ኣልታሕር። ሕጂ ክሳዕ ከምዚ ይጠቕሙኻ እዮም እቲ እቶም ኣሰልጠንቲ። ኣብታ ሳልሰይቲ ዓመት ናይ ሳልሳይ ዲቪዥን ከኣ ናይ መዓስከር ደንደን ፊልሞን ወሲድዋ፣ ኣነ ከኣ ካልኣይ ወፅየ ማለት እዩ። እሱ ሕጂ ናብቲ ንሕና ተሪፍና፣ እሱ ግን ናብታ ናይ ጅሮን ስለ ዝሓለፉ ኣብኣ እሱ ክስታይ ገይርኒ በሊፅኒ ወሲድዋ። ጽቡቕ። ሕራይ ፊሊሞን፣ ዝያዳ እኮ ኣብ ኣቐዲምና ክሓተካ ዝግባእ ዝነበረ ብራሻ ኢኻ ትፍለጥ። ፍልጥቲ ህንዲ ግንንቲ ሳጓ እያ። እዚ ካበይ እዩ መበቆላ? ምኽንያቱ ፍሉጥ እየ ምዕባይ ሓውኻ ኣብ ታሪኽ ኩዕሶ እግሪ ኤርትራ ኣሸርኡ ዝገደፈ፣ ከምኡ እውን ኣብ ዞባ ማእከል ናይ መስመር ዳኛ እዩ። ስለዚ ከመይ ትብለና ትኽእል ብዛዕባ እዚ ጽልውኡ ኸ ኣባኻ? ምኽንያቱ ዝያዳ ዝተፈላለዩ ሰባት ከም ዝሓበሩኒ ወይ ከኣ ኣነ ብቐረባ ርሕቀት ከም ዝፈልጠካ መጠን፣ ዝያዳ ኩዕሶ ትሕዝ ኢኻ። ጽልዋ ሳላምቢኒ ኸኣ ኣለካ እብሉኻ። ምኽንያቱ ሳላምቢኒ፣ ቴድሮስ ሳላምቢኒ ዝያዳ ኩዕሶ ዝሕዝ ነይሩ። ስለዚ ናይ መን እዩ ዝያዳ ትእዛዙ? ናይ ሓውኻ ድዩ ወይስ ናይ ጎረቤትካ ሳላምቢኒ? ኦኬ። ኣነ መጀመርታ እታ ሕቶ፣ ራሻ፣ ኣነ ይኹንኩን ራሻ። ቀንዲ ምዕባይ ሓወይ ራሻ፣ እሱ እዩ ከዓ ብራሻ ዝፍለጥ። ካብ ብንእሸይ ግን እቲ ሓዊ ራሻ ትብል ክሳይ መጀመርያ መፅያ። ዝኾነ ሪኢኻ እሞ ንዓቲ ሓዊ ራሻ ኢሎም ክሳይ ይገብሩኻ። እታ ሓው ተሪፋ፣ እታ ራሻ ራሻ ዓቢላ። ዓቢላ ማለት እዩ። ብኡ መጠን ከዓ ኣብቲ ስፖርት ዓለም ስለ ዝኣተኹ ከዓኒ ብዝያዳ ሽመይ ካብ ናይ ሓወይ ራሻ ሲ እታ ናተይ ራሻ ኸይዳ። ማለት ብዙሕ ሰብ ኣብ ኩዕሶ ምስ ኣተኹ ብዙሕ ሰብ ፈልጠካ ብራሻ ስለ ትኸይድ ብናቱ እታ ናቱ ወሪሰ ኣነ ራሻ ተባሂለ ብኣ ቀፂላ። ካበይ እያ ከ መፅያ? ዋላ ነቲ ምዕባይ ሓውካ፣ ኦኬ። ዓቢ ሓውካ ከምኡ ተወፀቶ ካበይ እያ መፅያ? ካበይ መፅያ እኮ፣ ኣዝዩ ለምሽ ስለ ዝኾነ ጨጉሩ ሽዑ ኣብቲ ግዜ እቲ ከዓኒ ራሻ ዝበሃሉ ወይ ቀይሕ ክትኮን ኣለካ ወይ ከዓ ለምሽ ክትኮን ኣለካ ጨጉርኻ። ሕጂ ብኸምኡ ናቱ ደሓን ዝኾነ ቀይሕ እኳ ኣይኮነን ብዙሕ፣ በቲ ጨጉሩ ብጣዕሚ ረቢሽ ስለ ዝነበረ ንዕኡ ብኸምኡ ራሻ ኢሎሞ ማለት እዩ። ደሓር ከምኣ ኢላ ተዘሚራ ማለት እዩ። ኣብዚኣ ግን ክሓተካ ዝኽእል፣ ዋላ ምንኣስካ ወይ ካብ ምዕባይካ የሕዋትካ ግን ብራሻ ይጽውዑን እዮም። ስለዚ ንኽልቴኹም ጥራሕ ዓብሊላ ተሪፋ እታ ሽም። እንታይ ስለ ዘለዎ እዩ ርክብ ምስ ክልቴኹም? ኣብዚኣ ከተብርሃ። እታ ርክባ እኮ ማለት እቲ ክሳይ ዓብሊሉ፣ እቲ ናተይ ኣብ ስፖርት ምእታዋ፣ ኣብ ስፖርት ዓለም ምእታወይ ንዓይ ዓብሊሉኒ ማለት እዩ። እሱ እውን ከምኡ ስፖርተኛ ስለ ዝነበረ፣ ናይ ክለባት ክሳብ መምሃራን፣ ናይ መምሃራን ደረጃ ስለ ዝበፅሐ፣ ቀዳማይ ዲቪዥን፣ ኣነ እውን ገና ከይጀመርኩ ብኩዕሶ እየ ዓብየ። ኣብቲ ከባቢ እንዳስላሴ ስለ ዝውዕል ነበርኩ፣ ገና ካብ ብንእሽተይ ንዓይ እውን ኣቢላትኒ። ከባቢ ራብዓይ ሓሙሻይ ክፍሊ እንዳተማሃርኩ፣ ሽዑ ናይ ትምህርቲ ኢለ ምስ ጀመርኩ ብራሻ ኸይዳ። ሕጂ ካብቶም ዝያዳ ካልኦት ኣሕዋተይ፣ ኣነ ከዓ ወዲ ከዓኒ ምንኣሱ ስለ ዝኾንኩ ማለት እዩ። ከምኡ ተወሲኽዎ ናይቲ ኣብ ስፖርት ዓለም ምእታወይ ጽልዋ ሓዲራስ ናባይ ክትካእ ክኢላ ማለት እዩ። ከምቲ ዝበልካዮ ኣብ ጽልዋ ነይርካ ድዩ ዝብል ከዓ ብጣዕሚ ከዓ እምበረይ። ንዖም ክርኢ እየ ኣነ ኣሕሊፈዮ ማለት እዩ። ንቅሃዝ ናይ ቀበሌታት ዋላ ኣብ ግዜ ደርጊ ከሎ፣ 89፣ 90 ገለ ከባቢ ማለት እዩ። ክሳብ ቤት ትምህርቲ ንቅሃዝ ናቶም ክዳን ሒዝና ንኸደሎም ነርና። ናይ ቀበሌ ክፃወቱ ማለት እዩ። እንዳስላሴ እንተኾነ ንዖም ክንርኢ ኢና ንውዕል ነርና። ስለዚ እቲ ጽልዋ መጀመርያ ካብኡ ይጅምር። ብዝያዳ እውን ጎረቤተይ ኣብ ሓንቲ ካንቸሎ ዘዕበየና እውን ሰላም ቢኒ። ሰላም ቢኒ ከዓ ካብ ዝኾነ ዝበለጸ ማለት እዩ ንዓይ ጽልዋ ፈጢሩለይ። ጽልዋ ፈጢሩ ጥራይ ዘይኮነ ካብቶም ኣዝዮም ዘድንቖም ብክእለቱ ማለት እዩ። ካብቶም ኣዝዮም በቃ ልበይ ሂበ ዝድግፎም ዝነበርኩ ማለት እየ። ንሰላም ቢኒ ናይ ጉርብትና ናይ ገለመለ ዘይኮነ እቲ ዘርእዮ ነበረ ብቕዓት፣ እቲ ዝህቦ ዝነበረ ኩዕሶ ኣከባኽባ፣ እቲ ንብቅዓቲ ዝህቦም ዝነበረ ቀረባት ብጣዕሚ እዩ ዝምስጠኒ ነይሩ። እቲ ኩዕሶ መሓዛነ ብጣዕሚ ኩዕሶ ክሕዝ መዓት እየ ነይረ። ካብኡ ካይኮነ ኣይክተርፍኒ እውን ዝብል ክሳይ ኣለኒ። ኩዕሶ ብጣዕሚ በታ ኩዕሶ ምትሓዝ እውን ብዙሕ ይውቀስ ነይረ። ክሳብ ገለ ገለ ጸርፍታት እውን መጻኒ ነይሩ እዩ ካብቶም ደጋንታይ። ክሳብ ኣብ ኣስመራ ቢራ ከልቢ ኢሎም የጽውዑኒ ነይሮም ማለት እዩ። ኩዕሶ ሕዝ ገለ ገለ ኣንታ ሸርሙጣ ከልቢ እታ ኩዕሶ እንድሕር ደጋ ገለ ብለኻ። ሕጂ ገለ እታ ቁሩብ እንዳሰዓረት ገላ ነይራ ኣብ ጋንታና ጥራይ ማለት ኣብ ኣስመራ ቢራ። ደሓር ግን እታ ኩዕሶ ምትሓዝ ተሪፋስ ምስ ቁሩብ ተመክሮ ምውሳድ ናብ ኩዕሶ ዘይምሓዝ ክሳይ ወሪዳ ማለት እዩ። በዚ ተወሳኺ ማለት እዩ። ጽቡቕ።